ክሳብ ሕጂ ኣብ ዓሰብ ተኣሲሮም። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፂአ ኣለኹ። እሺ ኣሕዋት፣ ቅድሚ ኩሉ ደሓና ዲኹም? ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን ተመስገን። ሰይሰኣን ብምቕፃል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ሕር ክንብል፣ ፍትሕ ክንብል ኩሉ ሙሉ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓድሽ ዝኾንኩም ሰባት ተሃሊኹም እንታይ ትፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ክትበፅሕ ስለ ዘለዋ ኩላትና ላይክ ንግበር። ላይክ ምግባር ግዴታ እዩ። ሕዚ ብምቕፃል ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ክትከታተሉ ብኽብሪ እየ ዝሓትት። ሰናይ ምክትታል። ዝሓወይ፣ መን ኢኻ እሞ ሽምካ መጀመርታ? ሽመይ ሓድጉ ይበሃል። ሓድጉ ሓወይ። ኦኬ፣ ሎማዓንቲ ፍሉይ መደብ ኢና ሒዝና መፂና ዘለና። እሱ ከዓኒ ደርፊ እንዳደገምካ ምስ ክሊቡ ማለት እዩ። ብናትካ ኣክሽን፣ ኦኬ? ክፍትነ ግን ድፈት ኣለዎ ደርፊ ግን ደሓን፣ ትደልዮ ጥራይ፣ ትፈትዎ። ኣለስ ጉድ። ናይ መን ገብረልካ? ደሓን ዝሓዝኩ ይገብር። ናይ መርሃዊ? ኦኬ። ነፍሲ ወይ ወይ። ፈሳሲ ቶሎ ሙፂ። ለይ ትፈልጦ ደርፊ ንገረኒ እኮ ይኾን ኢልካ፣ ትፈልጦ ደርፊ። ትፈልጦ ደርፊ። ለይ፣ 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 ለይ በሊ፣ ለይ፣ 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 ዋይ፣ ኣኽለካ። ለይ፣ በይዛኻ ለይ፣ ኣይ። እንታይ እያ እዛ ደርፊ ግን? ውይ! ውይ! ያኽለካ፣ ያኽለካ ዝሓወይ። ኣሕዋት፣ እዛ ደርፊ ትፈልጥዋ ተሃሊኹም በይዛኹም፣ ብዛ ልበላ ሕለየለይ ዶ ግደፍለይ፣ ኮመንት ንገሩኒ፣ ክሰምዓ። መጽናዕቲ ከም ዝገልጽዎ እንተ ደኣ ኮይኑ፣ ኣብ ሓደ ስድራ ቤት ዝርከቡ ቆልዑት ኩሉ ግዜ እቲ ማእከላይ ዝበሃል ቆልዓ ሓቀኛን ርህሩህን ምዃኑ ይግለጽ እዩ። ካብ ሓንቲ ስድራ ቤት ዝርከቡ ደቆም እቲ ማእከላይ ዝበሃል ቆልዓ ኩሉ ግዜ ካብ ኣሕዋቱ ንላዕሊ ሃምብል ከምኡ ድማ ኦነስት ምዃኑ ይንገረሉ እዩ። ኣብዚ እንታይ ርእይቶ ኣለኩም? ርእይቶ ኣለኒ፣ ርእይቶ ኣለኒ ማለት ሓቂ እዩ እዚ ነገር እዚ። ምኽንያቱ ኣታ እሺ፣ ምኽንያቱ ኣነ ማእኸላይ እየ። ስቶዝ ድማ እንታይ ኢሉና ኣሎ? ኣብዚኣስ ይድግፋ እየ ናይ ብሓቂ ተዛሪባ ፕሮፌሰር ሞኒካ ኢሉ። እሺ። ኩምባኹም ንጓል ኣንስተይቲ ገንዘብ ዝበሃል ከይተውፅላ ወላ ሓድካ እንድሕር ኣፍቂራትካ ከይተፋቐሩ ክልቲኹም መምስ ገንዘብኩም፣ መምስ ገንዘብኩም ምስ ተመርዓኻያ ሰልማ ብለካ ኣለኹ። ቅድሚ መርዓኻ ኮስትሞ ዋላ ከይትገዝኣላ። ሸንቅጣ ሓግዘኒ ገለ መለ ተላ ባዕለይ ሕግዘክን ሞኒካ ከይትሕግዝ ለሃኒ። ሸንክ ደቅስ ኣመሓዳሪት ቲክቶክ፣ ጀነራል ቲክቶክ ንጓል ኣንስተይቲ ገንዘብ ከተውፅልሃና ትብል በዓል። ሃብኒ፣ ሃብኒ ገለ ተይልክ ከዓ እስኻ፣ ሃብኒ ገለ ድብሉ ወዳት ተመፂምካ ከይድካ ሸንክ ምትሩስ። ከምዚ ኣልበካ ደ። ወዲ ከለኻ ሳንኹ በቃ። ኣይበካን እየ ትብል። ከምዚ ትብል ኣይበካን እየ ትብል ጓል ኣንስተይቲ ግን ውሑዳት እየን። እንተፍቂርክንኦም፣ ዋ፣ እንታይ ደ ዝገብሩ ኣሎ? ገመሽሕ። እንታይ ዝገብሩ ኣሎ? እንታይ ዝገብሩ ኣሎ? ንርኢ እኮ ኢና። ዓመት፣ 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 ዓመት ሞባይል ዝገዝኣ። ኣነ እኮ እፈልጥ፣ ሓንቲ ጓል ጽቡቅ ገይረ ትፈልጣ። ናይጄርያዊ ሒዛ ፋሊረ ገይርዋ። ዓመት፣ ዓመት ሓደሽቲ ሞባይል ትገዝኣሉ፣ ሓደሽቲ ሞባይል ቅይር። ደይ ስምኻ ሕጸ ቆርጥመሉ። ምስ ካልኦት ኣዋልድ ከም ድሌት እዩ ትኸይድ። ከም ድሌት ትኸይድ። ኣይገርመካን? ኤርትራዊ ተደይ ኮይነ ኤርትራዊ ክሰርቁ ክእሉ ዶ? ክሰርቁ ክእሉ እዮም። ጉድለት ተለክ ወልፊ ስለ ዝኾነ ከዓ ወዲ ተባዕታይ ስለ ዝኾነ ክሰርቕ ክእል እዩ። ካልእ ዜጋ ግን ዋዚ እዘውር እዩ ከም ድሌቱ ምስ ካልኦት። እሺ ኣሕዋት፣ ሞኒካ ትሰምዑ ኣለኹም ኢኹም። ነዋልድ ሲ ቅርሺ ኣይትሃቡ። ኣዋልድ እውን ወዳት ቅርሺ ኣይትሃባ እዩ። ታማ በቃ። ኣይ፣ ምቅራው ነይል። ከመይ፣ ትድግፎ ዲኹም እዚ ሓሳብ? እስቲ ሓሳብኩም ኣብ ኮመንት ጸሓፉ። ክወሃብ ይግብኦ ድዩ ወይስ ኣይግባእን? እንታይ ይመስለኩም? ሰላም ኣቦይ። ንሓደ መዓልቲ መራሒ ትግራይ ከም ምኾንኩም እንታይ ትገብሩ ነይርኩም? ንኣሜሪካ ንኣኬባ ኢለ ከይደ ክጠፍእ ነይረ። ኣቦይ፣ በይንኹም፣ በይንኹም ጠፍኡ። ኣሕናኸ ሒዝኹምና እኳ ዘይትጠፍኡ፣ ህዝቢ የለኒ ዝውሰድ ኢልኩምስ ንዓና እውን። እቲ ዘሎ ኲናት ስለ ዝፈራሕኹ ልዕል ኢለ ገዛይ ሰራሕኹ በለት ሕምብርቲ። እዚኣ ቅድሚ ሕጂ ኣብ ቲክቶክ ተጠቂመላ ነይረ፣ ኣብ ገለ ቪድዮ ሪኢኹሞ ትኾንኩም። ኬፍ ትብል መዓት እያ እዛ ምስላ፣ ተስሕቐኒ ኢኻ። መልእኽቲ ከኣ ኣለዋ፣ ሓቂ ዘረባ። ተሓኒ። ማሲ ብጣዕሚ ክጥንቀቕ ከም ዘለካ፣ ቦታኻ ምፍላጥ ኣገዳሲ ምዃኑ እያ ትሕብር እዛ ምስላ ማለት እዩ። ካልኣይቲ ክሓልፈልካ ዘይደሊ ዓርክኻስ ጀማይካ ኬድካ እንዳ ቀምቃማይ ኣውጽእ እብለካ። እዚ ርኹስ ዓርኪ፣ ኩሉ ዓርክኻ ይፈትወካ ማለት ኣይኮነን። እዚኣ ኸኣ መልእኽታ ከማይ እያ። ሳልሰይቲ፣ ሃብታም ብሕልሙ ሽሮ ክበልዕ እንተሓደረስ ዳርጋ ሆረር ሙቪ ክርኢ ዝሓደረ። ሓቂ ሃብታም ማለትሲ ሎሚ ግን ተቐይሩ እዩ ባይ ዘ ወይ። ሃብታም እዚ ሽሮሲ እንዳ ሃብታማት እዩ ዝርከብ። ተረካቢ ኣይኮነን ሽሮ፣ ቀሊል ኣይኮነን ብዘይ ቀልዓለም። ንሓንቲ ሽሮ ጠለብ ክንደይ ንበልዓ ኣለና ባዕልና ንፈልጣ ኣብዚ። መወዳእታ ድኻን ኣክተርን ይከላበቱ እምበር ኣይሞቱን። ሓቂ ግን ከኣ መሪር። ክሳዕ ሕጂ ከርተት ይብል ኣሎ። በስመ ኣብ። ካብ መዓስ መሲሉ? ኣጆኻ። ድኻን ኣክተርን ከምኡ እዮም። ከርተት ዶ ትብሉ ኣለኹም? ኣይትሞቱን ኣለኹም ምሽ? በቃ ከምኡ እዩ። እሺ ኣሕዋት፣ ካብዘን ኩለን ዝተናገረን ሎጊባሲ መን እያ ተሞቻትኒ? እዛ ድኻን ኣክተርን ይሳቀዩ እምበር ኣይሞቱን። በቃ ኮይንና። ኣነ ረጓድ ጓል ማዕኮር ደለዋ እየ ትፈቱ። ቧ፣ እንታይ? ኣነ ረጓድ ጓል ማዕኮር ደለዋ እየ ትፈቱ። ፍሉይ። ምናልባት ምስ ረጓድ ጓል ማዕኮር ደለዋ ክሓድር መፍቀድክለይ ዶ? ኦኬ። ሃው። እወ፣ ሕጂ ምስ ሚለን ተፋቒርካ ከለኻስ ካልእ ረጓድ ጓል? ኦኬ። ኣይመፍቀድኩሉን። ንሓንቲ መዓልቲ ማለት እዩ። ኖ፣ ኖ፣ ወላ ንሓንቲ መዓልቲ። ኣብ ሓዳሩ ጽኑዕ ወዲ እየ ዝፈቱ ዳበልኩስ ከመይ ገይረ እሞ ከፍቅደሉ ይኽእል ንሓንቲ መዓልቲ ወላ? ክቱር ባህጊ ኣለዎ። ኖ፣ ኖ፣ ደሓን። ንኺድ። ከማልኣሉ እየ ገለ ትብል ነርኪ ምሽ? ድሌታቱ ከማልኣሉ እየ። ሕጂ ከም ድሌት ናቱ ኮይና ኣላ እዚኣ። እሞ ኸዓ ሓንቲ መዓልቲ ኣፍቅድለይ ተይልክስ እንታይ ትብልዮ? ኣይመፍቀድኩሉን። ኦኬ፣ ክንፋታሕ ተኾይንና እወ መፍቀድኩሉ። ሽዑ ብድሕሪኡ ኸዓ ደሎ ነናትና ህይወት ክንሕዝ ተኾይንና ማለት እዩ እምበር ኣብ ሓዳር ከለኹ ኣይመፍቀድኩሉ። ምኽንያቱ ኣብ ልዕለይ እዩ ድዝሙ ደሎ። እሺ ኣሕዋት፣ ናዚ ሓውና ድፍረት ብጣዕሚ ፍልይ ዝበለ እዩ። ማለት ንዓኣ ክምርዓያ እሞሲ ንሓንቲ መዓልቲ ኻስ ክትፈቕደሉ እሞስ ምስ ካልኣይቲ ክኸድ ገለ። መን ኢኻ? እንታይ ኢኻ ኾንካ? ካብዚ ምቕጻል ድማ ኣትን ፊልተር ገለ ትጥቀማ፣ ብጣዕሚ ብጣዕሚ ፊልተር ትጥቀማ ጓላት ለሎ ሳይድ ኢፌክት። ዋ፣ ሓንሳብ ባ፣ ሓንሳብ። Do I know you? Do I know you? ቢኒ፣ ተራስነኒ ኢኻ ዘለኻ፣ ምሽ? እንታይ ኮይነ እየ ደራስነኪ? ኣታ ቢኒ፣ ኣነ እኮ ሊድያ እየ። መን ሊድያ? ሊድያ ኣፍቃሪትካ። ንሳ ማለት እዩ። ፍጹም፣ ፍጹም እዚኣ ሊድያ ኣይኮነትን። ዋታ ቢኒ፣ ኣነ እኮ ሊድያ እየ፣ ሊዱኻ። ኣንታ ሓፍተይ ንዓይ ካባ ስምዕኒ፣ እስኽስ ንዓይ ሊድያ ኣይኮንክን እብለኪ ኣለኹ። ሊድያ ኣይኮንክን። እንታይ ትዛረበለይ? ሊድያ ኣይኮንክን ተይልክስ ሊድያ ኣይኮንክን ማለት ሊድያ እዩ። እየ ዝብለካ ኣለኹ። ጽናሕ እስከ ወዲ ሓቦ ክንረግጥ ታሴራ። ስማዕ፣ ስማዕ ፋሚሊ፣ ስማዕ፣ እንታይ ታሴራ ገለ ድልይካ እዩ? በቃ እዚኣ ሊድያ ኣይኮነትን። ንኺድ ጥራይ ንዓናይ፣ ንዓናይ ንኺድ በጃኻ ኣለካ። ኣታ እንታይ ዝኸውን ዘሎ? ሊድያ ኣይኮንክን፣ ትምያን ሊድያ ኢኺ ይብለኪ ኣሎ። ንስኻ ጥዑይ ዲኻ? እንድዒ፣ ቅድስቲ ማርያም ግን ክሳብ ሕጂ ከይደ ኣይፈልጥን እየ። ንስኺ ጥዑይ ድዩ? ክንዲ ብጹሕ ውላድካ ኣይትምሓሊ። የራስነኒ ዘሎ ምሽ? ክኸውን ይኽእል እንድዩ፣ ግን ሓንቲ ሕቶ ዶ ክሓተኪ? ሕራይ። ንስኺ ኽታ ማርያም ትመስል ሕጻባ ትስተ ድበለኪ? ኣነ ወ? Are you sure? ሹር። ደሓር ከኣ እኮ ባዕሉ እዩ ከምኡ ኢሉኒ እምበር ኣነ እኮ ሓንቲ ይበልኩዎ። ዋእ። ዋ። እሞ ትጋገ ኣለኻ እኮ በሃሊ፣ ቁርቲ ሕልና የለን ድዩ? ዋእ፣ ንዕባ ተደርቢሽካ ኣለኻ ገለ እዩ ዝበሃል እምበር፣ ንዓይ ሕጂ ኩለን ኣዋልድ እየን መሃነድ መሃነድ ዝበሃኒ። ግን ኣነ እዝግሄር ፈሪሐ ኣይኮንኩን እየ ዝብለን። ዋእ፣ ዘፈሩ ኢኻ ድሕሪ ፈጢሩኒ ዘፈሩ ጥራይ ክኾን ዘለኒ። ፈትየ ዘፈሩ ድኾንኩ መሲልኪ? ኬን ጥራይ እዩ። ኣታ ዘፈሩ። እሺ ኣሕዋት፣ እዚ ጉዳይ ከቢድ እዩ። ማለት ከምኡ ከመጉሰኪ ከሎሲ፣ ከምዚ ቆንጆ ኢኺ ሽኮር ኢኺ ክብለኪ ከሎ፣ ኖ፣ ኖ፣ ይትጋገ። ኣነ ብኣካል ቆንጆ ኣይኮንኩን ትብል ነይርኪ። እሺ ኣሕዋት፣ ካብዚ ምቕጻል ድማ ብዛዕባ ዓንዱ ሓውና ዝበሃል ዘሎ ነገር፣ እንታይ ኢሉና ኣሎ እዚ? ካብ ሞት ተስእ ኣመሓዳሪ ጋሽ ባርካ። እሺ። ወደ ማዕረግ፣ ኣነ ኣይሞትኩ፣ ኣነ ኣይተሃረምኩ፣ ኩላኻ ሸርካ ዘለኻ ብሙለኻ ማለት ኣዲስ ኣበባ ሃሉ፣ ኡጋንዳ ሃሉ፣ ሊብያ ሃሉ፣ ኣውሮፓ ሃሉ፣ ጉዳይ ኣይኮነን። ኣብ ኣርባዕተ ነጥቢ። ኩላኻ በቃ፣ ኣነ ብህይወት ኣለኹ፣ ስድራ ኣለውኒ፣ የሕዋት ኣለውኒ፣ ሓዳር ገብረ፣ ናብራ ገብረ፣ ደቂ ክወልድ እየ፣ ቆልዓ ክወልድ እየ፣ ብዙሕ ነገር ይጽበየኒ ኣሎ። እንኳዕ ሃለኻ፣ እንኳዕ ሃለኻ ዓንዱ ሓወይ። ኣና ደኣ ሞይቱ ገለገለ ኢሎም ዘይኮን ነገር እናሰርሑ ኣጨኒቖምና ነይሮም። እንኳዕ ሃለኻ። ሎሚ ኣብ ከተማ ካምፓላ 43 ጽምዲ መርዓውቲ ሎሚ ቀዳም ዕለት 12 ሓምለ 2025 ኣብ ካምፓላ ቃል ኪዳን ኣሲሮም ኣለዉ። ሓዳሮም ይባርኽ። ካሜራማን ወዲ መንገሻ ዝለኣኾ ቪድዮ እዩ። ብጣዕሚ ደስ ዝብል። 43 ጽምዲ ማለት እንታይ እዩ? ጓል ንወድን ሓደ ጽምዲ፣ ጓል ንወድን ክልተ ጽምዲ፣ ጓል ንወድን ሰለስተ ጽምዲ እናበልካስ ሓደ፣ ክልተ፣ ሰለስተ እናበልካስ በቃ 43፣ 86 ማለት እዮም ጠቕላላ። በስመ ኣብ። 43 ብሓንሳብ ማለት እዩ። ኣብ ዝሓለፈ ዓመት ገለ እውን 40 ገለን ብሓንሳብ ነይሮም ማለት እዩ። ገና ሕጂ እዩ ከዓ ጾም ተኸፊቱ ዘሎ። ናይ ሎሚ 43 ርኢና፣ ዝመጽእ ዘሎ ሰሙን ከዓ 30ን ገለን ንርኢ ንኸውን፣ 70ን ገለን ንርኢ ንኸውን። ሰብ ይምርዖ እዩ ዘሎ። እቶም ዘይተመርዓኹም ሃየ ደኣ እትው ኣብልዋ እዞም ኣሕዋተይ። እዞም ተመርዒኹም ዘለኹም ከዓ መርዓኹም የርእየና፣ ሶሪ፣ ውላድኩም የርእየና ወይ መርዓኹም ባ ንርኢ ኣለና። ውላድኩም የርእየና እዞም ኣሕዋተይ። ይትባረክ ከመ ኣብርሃም ዘላለም። እሺ ኣሕዋት፣ ብጣዕሚ ደስ ዝብል። ከምዚ ርኢ ይፈልጥ እየ ኣነ። ኣርባዓይ ገለ መርዑትስ ብሓደ፣ ኣብ ሓደ ግዜ ቀለበት ክኣስሩ ከምዚ ርኢ ይፈልጥ። ቀጻሊ 50 ክትመልእዋ ተስፋ ንገብር። 100 ማለት እዩ። ከመይ ውዒላትኩም? ኣንቲ ጠፊእኺ ከመይ ዲኺ ውዒልኪ? እዋይ፣ ሸቕሊ ውዒልናሲ። ከመይ ነይሩ እሞ? ሸቕሊ ናይ ኣሜሪካ። እዋይ፣ ዘይውዳእ። ዋይ። እቲ ሓደ ቢል ክትከፍል፣ ከቢድ እዩ። ሓደ ሽግር፣ ሓደ ገዛ ክራይ ኣሎ፣ ጋይስ። ኣጆኺ፣ ኢለ ኣጆኺ ዝሓፍተይ። ከመይ ይገብረሉ? ኣጆኺ። ናብራ ከመይ ኣሎ? ደሓን እዩ። እ? እዩ፣ ደሓን እዩ። ደሓን እዩ። ናብራ ከመይ እያ? ትብርትዕ። ከመይ እያ ትኸይድ ዘላ ጉዳይ? ትኸብድ፣ ትኸብድ። ኣነሲ ሓደ ነገር ክዕለኩም እንደ ዕልና፣ ዕልና። እንታይ፣ እንታይ? እ? ናብራ ኣሜሪካሲ፣ እ? ገንዘብ ይስራሕ፣ ስራሕ። ብጸጋም ይቡኻ፣ ብየማን ይቕበሉኻ። ጋይስ። ሃበኒ፣ ሃበኒ፣ ኣይትበልዮ፣ ሓሊፍኪ ውሰዲ፣ ዝሰለፊ። ለይ፣ ለለይ፣ ለይ፣ ለለይ፣ ለሊላ፣ ለለይ፣ ለለይ። ኣንሶላ ተኸዲና ለይ፣ ለለይ፣ ለይ፣ ተብሎም ኣለሃኒ። ለይ፣ ለለይ፣ ለይ፣ ለለይ፣ ኣቤት ድምፂ፣ ኣቤት ድምፂ፣ ኣቤት ድምፂ። ዘይ። ለለይ፣ ለለይ። እንታይ ነገሩ? እዘን ኩለን ፈቲኹመን ዶ? ዋይ! ፈቲኹመን? ዓይንኻ ይኹነኪ። እም? ዓይንኻ ይኹነኪ። ሃ። ሓሳድ ይስምዕ። ንገሩኒ ኢኹም። እሺ? ከምኣ ንግበር። እህ። ርሕቕ በለ ካብቲ ካሜራ ኸኣ። ሕራይ ዶ? ተጸጊዕኺ። ከመይ ሰብ ኮመንት ክጽሕፍ። ርሕቕ። ሕራይ ዶ? ኣንቲ ርሕቕ በለ ሕራይ። ሕራይ እንታይ ኢልኩም በቃ? በቃ። እም? ኣቤት ቁኖ። ከምኣ እንታይ ኢልኩም? ቁማል ዘጽድፍ ቁኖ ኸኣ። በዚኣ ትኸውን። እዝግዮ። ከምኣ ንገብራ። ዓይነታ ይኹነኪ። እም? እወ። በቃ ከማይ ዘላ ጉዳይ በቃ። ኣሜሪካ ከምዚኣ በቃ ትመስል። እኮ። ኣሜሪካ ከቢዱ። ናይ ኣሜሪካ ጉዳይ ረእይዋ። እወ። ኣሜሪካ እንተሞይትካ 15,000 ንዓዲ ክትከይድ። እስኪ። እንተሃሊኻ ቢል። ገንዘብ። ናቶም ቢል ክትከፍል። ጋይስ፣ ተረባሪብና። ተረባሪብና። ተረባሪብና ኣለና ኣብዛ። እዝግዮ። እሞ ምስኡ ቆልዓ ኣሎ፣ እሞ ምስኡ ሰብኣይ ኣሎ። እንታይ ኣላ? ልክዲ ሓዳር። መጺኻ እኮ ኣይትድቅስን። ናብዛ ጸብሒ ናብ እንጀራ ምስንካ። ልክዲ ሓዳር። ዋይ፣ ፋጺ። ኣሕዋት፣ እዛ ሓፍትና እዚኣ ምስ ፋጻ ዘለዋ ፍቕሪ ይፍለ እዩ። ማለት፣ ናብ ፋጸይት ኣሽሓት ፎሎወር ለኣከብቶ ቲክቶክ እዚኣ ብቻ እያ። ብፋጻ ብቻ። ኣነ ስደታት ሕማቅ ትሓስቡ ጸኒሕኩም ምሽ? 3 ሰዓት ግበሩ። ኳሕ ከየብለኩም። ኳሕ ኳሕ ከየብለኩም። ጋይስ፣ ካናዳ ደስ ዝብል ዓዲ እዩ። እዚ ኤድመንተን እዩ። ተሰናበ ጸኒሑ ማይ ሰትዩ። ሕጂ ክነግረኩም። እዚ ግሪን ራዩ። ግሪን። እዚ ግሪን ሕጂ ኣነ ግሪን ምፍታወይ ሰብ ክኸሰኒ ይኽእል ናይ መን ይኸሰኒ? Look at that. ሴክስ ሓጢኣት እዩ። ሴክስ ሓጢኣት እዩ? ሴክስ ሓጢኣት እዩ። እሺ። ብኸመይ ከምኡ ትብሊ ኣለኺ? ሓራይ ጽቡቕ ሓጢኣት እዩ ትብሊ ኣለኺ። ሓንቲ ሕቶ ሓተኪ። መጀመርታ ሴክስ ድዩ ተፈጢሩ ዋላ ሓጢኣት? ፍሉጥ ነገር ሓጢኣት እዩ። ኣይኮነን ኣታ ኣሞረ። መጀመርታ ሴክስ እዩ ተፈጢሩ። ብኸመይ እንተ ደኣ ኢልክኒ፣ መጀመርታ ኣዳምን ሄዋንን ኣብ ገነት ምስ ተፈጠሩ ሴክስ ተጀሚሩ። ሽዑ ግን ብዙሕ ንቑሓት ስለ ዘይነበሩ ሴክስ እንታይ እዩ ኣይፈልጥዎን እዮም ነይሮም። ሓጢኣት ደኣ መዓስ ተጀሚሩ እንተ ደኣ ኢልክኒ፣ ካብታ ከይትበልዕዋ ዝተባህሉ ገረብ ምስ በልዑ ብወግዒ ሓጢኣት ተጀሚሩ። ሓጢኣት ምስ ገበሩ ዓይኖም ተኸፍተ፣ ጥርሖም ከም ዘለዉ ኸኣ ፈለጡ ይብለና መጽሓፍ ቅዱስ። ሕራይ ግደፍዮ እሞ ኩሉ ነገር። ሄዋን ንኣዳምሲ እንታይ ክትገብረሉ እዩ ኣብ ገነት ኣምጺዋ? እንታይ እያ ሽጉርቲ ክትመትረሉ? ገዛ ክትሕልወሉ? እንታይ እያ ክትገብረሉ? ካብ ንሄዋን ዝፈጥረሉ ኣዳም ድዩ ይፈጥረሉ? ክልተ ኣዳም ይኾኑ። እሺ ኣሕዋት፣ እዛ ሕቶ ምን ሰማዕኩማ እዩ? ከባድ ሕቶ እያ፣ ከባድ ሕቶ እያ። ሴክስ ሓጢኣት እዩ ኣይኮነ ኢሉ ይብል። ትሪኡ ኣለኹም፣ ናብ ሃይማኖት፣ ናብ ኣዳም፣ ናብ ሄዋን ወሲዱ ክእምና ኢሉ ምክር ኣሎ። ንስኻትኩም ከ እንታይ ይመስለኩም? ሓጢኣት ድዩ ኣይኮነን? ሓጢኣት ዶ ኣይኮነን? ኣብ ኮመንት እስቲ። እስቲ ኣብዚ ድማ ተለና ኣሎ ኣሕዋት፣ እዝግሄር ኣውፂኒ፣ እሺ። ሓደ ግዜ ኣብ ባሕቲ እንታይ እዩ ኣጋጢሙኪ ነይሩ? ባሕቲ ምድሪ እዩ ነይሩ። እወ። ናይ ሞጎስ ሃብኒ ኢላትንስ። እወ። እቲ ናይ ሞጎስ እወ። እታ ጠጠው ዝበለት። ኣደቂሰያ ከምዝስ ሽዑ እታ ትዕጡስ፣ ትዕጡሲ፣ እታ ከም ትዕጡ። እወ። እዝኒ ዓጢፋትኒ። እወ። እንታይ? እዝኒ ኣውፂኒ። እዝኒ ኣውፂኒ። ራሄል፣ ከመይ እዛ ጉዳይ እስከ ስፋሕ ኣብልና? እዝኒ ኣውፂኒ። ንኹሉ ሰብ እያ ከምኡ እንዳበለት ትነግር። ባሕቲ ምድሪ እንዲ ነይሩ። እዝግሄር ኣውፂኒ ድኾንኩ። እሺ ኣሕዋት፣ እዛ ቪድዮ ምረኹም እዩ። እሰብ ዘላ ቪድዮ ድማ ማለት እዩ። ቁልዕነትኩም ከዘክረኩም። ቁልዕነትኩም። B C D E F G ወይ፣ ወይ። H I J K ወይ ኣነ፣ ወይ ኣነ፣ ወይ ኣነ። M ወቂዖማ እኮ እዮም እዚ እኮ። ተወቂዓ እኮ እያ ምስ ትገብርና። ወይ ኣነ። N O P Q R S T U V W X Y Z። ኣሕዋት፣ እዚ ቪድዮ ምረኹም ወይ? ማለት ኩላህና ኣብዚኣ ኢልና ሓሊፍና። ና ፈረንጂ፣ ና ሊ ዓድና ቋንቋ ለይለመድኩም ኢሎምስ ብኹርኹሚት፣ ብበትሪ። ሓና እኮ ይምልከተና፣ ንሀለሐ ኢልና ቋንቋ ንዛረብ እዩ ዝግበአና። ግን ABCD ሌሸን ደድኻ ተባሂልካ ትሪኡ ኣለኹም። ብኹርኹሚት፣ በሊ። እዚ ድማ እንታይ ኢሉና ኣሎ? ኡይ በላ። እሺ። ኣነ ሓደ ነገር ክነግረኪ። ሓደ ግዜ ሲ ኣብ መቐለ ሓደ ሰብኣይ ብዙሕ ሃፍቲ ኣለዎ። ውላድ ግን ሓንቲ ጓል ጥራሕ እዩ። በል ተብሎ ተለመኑ ኣብዩ። ኣብ ጎረቤቶም ከ ነዳቂ እዮም ሰብኣይ ገዛ ክራዮም ላኻፈሉ ዝነበሩ ትሽዓተ ቆልዑት ነይዎም። ነዞም ሰብኣይ እዞም ሃፍታም ምስ ሰበይቶም ይማኸሩ እሞ መን ነመርዕዋ? ዲያስፖራ እያ ሕሽ ተባሂሉ ይብሉ። ኣይ እዛ ሰበይቲ ኣይ ዲያስፖራስ ሕደገና ኣስመጭያ እዮም ጽቡቕ እኒኦ ተባሂሉ። ኣቲ ሕደጊ ዶላር ከቢሩ እዩ ኣስመጭ ለጠጠው ኢሎም እዮም እኒኦ። ሙና ስሚንቶ ደማ ስለ ትርጉም የብሉ ኢላ ወሉ ላመረጹ ለከ እዛ ቆልዓ ካብዞም ትሽዓተ ድኻታት እየ ፍቂራ ሓደ። ሃፋትም ላተመረጹላ እሳ ድኻ። እሳ ግን ካብ ድኻ እያ ትፈትዮ እያ። እሺ። ኣቦኣ ግን ውርዴት እዮም ገይሮምዎ። ካልኣይ መዓልቲ ምስ ዝበተኽ ከይርእየኪ። ኣብ ተኸቢረ ልዓዊ ኩሉ ዓድስ ምስ ሓደ ወዲ በተኽ ትምርዖይ። ካልኣይ መዓልቲ ከይርእየኪ ኢሎሞ። ኣቦኡ እሺ። ንዚ ድኻ ለርእዮምዎ እኒኡ። ሒዝዋ ላኸደ። ዝወደይ እዛ ቆልዓ እዚኣ ተሰዲድካ ድኽነት ኣብ ዝባና ዓንደረት ይብለዉ። ኸዚ ትውጥጥ እኒኦ። ገንዘብ ከይኸዲ ገንዘብ ክመጽእ እዩ። እዞም ድኻታ ኢሎሞ፣ ልገበርካ ጌርካ እዛ ቆልዓ እዚኣ ተጥኒስካያ ልገበረልካ እኒአኒ ኢሎሞ። ዋ፣ ኣጥኒሰያ እኮ እየ ሳልሳይ ወርሓ ኢሉ፣ ዳርጋ ለቦኣ ለጥነስኻ ዝወደ ኢሎም። ኸይዳ ኣቦይ ጠኒሰያ ኢላ። ዋ፣ እሞ ኸማ ወይ ክሕነቕ እየ ወይ የመርዕን። ክልተ ነብሲ ደም ሒዛ ትኸድ ተባሂሉ ውሽጢ ሕሩር። ሓወቦኣ ግን ዋላ ትውለድ ደንበይ ኣይትምርዖ ኣይተባህለ። ተኣቲኩም እዩ። ሎሚ ክንምረቕ እምበር ክንመርጽ ኣይተዓደልናይ ወለዲ ኢሎም ሰብኣይ ውሽጢ ሕሩር መርዓ ተገይሩ ዓዲ ጓል ስኡኻ ዳስ ታይ ክብለኪ። ዓዲ ወዲ ግን ዝብላዕ የለ። ሸሞንተ ሰባት መርዓዊ ሒዞም መጺኦም ዲም ዲም ላበሉ ሓወቦኣ ልነደዶም ማይ ከልዒሎም መምጺኻትም እንታይ እዩ ኢሎም። ዋ፣ ጓልኹም ወሲድና ኣብ ትሕቴኹም ንሓድር። መሕደሪ ጓልና ሒዝኹም ዲኹም? እወ፣ ኣልጋ ነስርሕ ኣለና ኢሎም። ኧረ ገንዘብ ኢሎም። ዋ፣ ሎሚ ዶ ገንዘብ ይበሃል እዩ? ተመርሚሮም ካብ ሕማም ነጻ እዮም። እሞ ጅባኹም ለዲ ነጻ። ዋ፣ ዘመኑ ውላድ ኢሉ ውድእ ኣሎ፣ ንምረቕ ኢና መጺና። ተልዓል መርዓዊ ተባሂሉ ዝኹላይ እንደ ኣውራቕ እኒኦ እንደ ሰብ መሕደር ጓልና እንታይ ልኣክል ቅርሺ እኒኤካ? ብጥራ። እዚ የብለይ ከይብል ሓፊሩ። ኣለኒ ከይብል የውሊ። ቆንጮ ኣቲ እታ ቆልዓ ጎበዝ እያ። ኣብ ባንኪ 500,000 ቅርሺ ኢለ ዕልል በላ ኢሎም፣ ዕልል በላ። ቀስ ደወል ልቓሕ እኮ እዩ። ኡይ በላ፣ ኡይ በላ ኢሎም። ዋንኡ 500,000 ኣካውንት ምህላው እዩ እምበይስ ልቓሕ ይኹን ናባዕሉ ይኹን ብዘየገድስ ዝሓወይ ኣለኪ 500። ስቶዝ ድማ ታለና ኣሎ ኣሕዋት ሄለን ሃላይ። እሺ። ዋ! ብሓቂ ስፖርት ሓይሽ ኣብ ጥቕሚ ኣምላኽ። ከጥፍአካ እየ። ብእውነት ጥቕምታት ኣለዎ። ወላ ንኣካላትካ ከማን ኣሕዋታ ይረይ ኣሎ። ጠኒሳ እያ ዶ? ጥንሲ እዩ። ጥንሲ እዩ እዚ። እዚ ቦርጪ ከይትብሉ ኣሕዋት። ጥንሲ። ጥንስና 8 ወርሒ ጥንሲ። ምጉዳል ኣካላት ገለ ብጣዕሚ እዩ ኬፍ ዘለዎ ዝዓርከይ። ድሓር ከዓ ከም ተዋሳኣይ መጠን ከዓ ነብስኻስ ምሻሎ ኦቶ ፊትነስ ገለ ገለስ። ክኸውን ኣለዎ። ኣቶ ኦቶ ስኺ ኣነ ሰተ ወላ በል ደሓን። ደሓን እየ እሞ ዶ ክፍእ ነብሲ ለንዲ ደሓን እየ ምሽ? ስኺ ገጃፍ ቁጽሪ 8 ኢኺ። ኡፍ፣ ኧረ በስመ ኣብ። እታ ኦሪጂናል ኣይኮንክን። ድሕሪኣ ስቴፕ ናበይ እያ ዝዓርከይ? ኣዚኣ ንኺድ። ኣምሲልካ እባ ግርም ግስም ግስም። እንታይ እያ እዚኣ ኸ? ሕጂ እንደ ረኺበኪ። ትርገጽ እያ ምሽ? እወ፣ ርገጽ እያ እሞ። እታ ሓንቲ እግርኻ እባ ርገጽ እያ። ሕጂ ከመይ ክትገብሪ ዝዓርከይ ኣብዚ ሕሸኪ ኣእዳውኪ። ኦኬ። ሙቭመንት ምስ ኣካላትኪ ከምዚ ማለት እዩ። ራእይኒ እሞ ንዓይ። ተመከሩ እሞ ምሳይ። ኣሃ፣ ናብኡ ድያ ትኸይድ? ንኸምዚ ራእይኒ። ብርኬ፣ ኧረ። ኣዮኺ። እንዳቲ ክስታይ። ንቕድሚት ባስ ሓፍተይ፣ እንድሕሪት ኢኻ። ማሽን ሜትር ትኸድ ኣለኺ። ንቕድሚት ድኺ? ንቕድሚት። ንቕድሚት። ከምዚ። እንታይ ናብዚ ክትመጽእ ከለኺ ንድሕሪት ዲኺ ትመጽእ? ክፍንዋ እንደ ደልየስ ፈሪሐ። ኣጆኺ ኩነ። እቲኣ በቃ እግሪ ክጥራሕ ኣላ። ኣጆኺ። እንታይ እዩ ጫማ? ኣረ ጫማ ባምሮ ጽላታ ጌራትኩም። እንታይ በዲላ? ዋ። ዋ፣ ኣንታ ኣነ ሞያ ክቕይር እየ። ስጋ እስኺ ክትጎይ ዘለኺ እዛ ማሽን እያ ክትጎይ ዘላ። ፈጥፈጥ ትርኢ ኣለኺ። ነብሰይ ድዩ? ኣነ ዋላ ሓንቲ ጉዳይ ኣይኮንኩን። ኩሳር ቆርጡ። ሓራይ ወስኻለይ ቁሩብ። ተደኺመ ግን ተው፣ እወ፣ ደኺመ። እሺ ኣሕዋት፣ እዚ ቪድዮ ምረአናዮ እዩ። ማለት ነዞም ኣሕዋትና ሲ ሓንቲ ነገር ክብሎም። ዝሓወይ እስኻ ዕረፍቲ ይደልየካ። እስኻ ኣዕርፍ። እሳ ስፖርት ስራሕ። ቦታ ተቐያይርኩም ኢኹም ጸኒሕኩም። እሳ ትዕርፍ ነይራ፣ እስኻ ትሰርሕ ነይርካ ወዶ። ስለዚ እሳ ትስራሕ፣ እስኻ ኣዕርፍ። ዕረፍቲ ይደልየካ እንታይ? እዛ ቪድዮ ንመን ትበጽሕ ደለያ ኣዕሩኽተይ? እሺ። ፌበን ሽማ ቆልዓ። እዛ እሺ። ደርፊ ንዓኺ እያ ፌበን ሓፍተይ። ፌበን ኣለኺ ዲኺ? ፌበን፣ ፌበን ኣቕርቡለይ እስቲ። ልበይ ቀልበይ። ፍቕሪ ሸጣዕ ኢለሉ፣ ፍቕሪ ሸጣዕ ኢለሉ፣ ዋ። እንታይ በሉ ዲኸሉ። እሺ። ፍቕሪ ሸጣዕ ኢለሉ፣ ሸጣዕ ኢለሉ። ኣይ! ፍቕሪ ሸጣዕ ኢለሉ፣ ፍቕሪ ሸጣዕ ኢለሉ፣ እንታይ በሉ ዲኸሉ። ፍቕሪ ሸጣዕ ኢለሉ፣ ሸጣዕ ኢለሉ፣ ሸጣዕ ኢለሉ ኣነ፣ ሸጣዕ ኢለሉ፣ ሸጣዕ ኢለሉ፣ ቤዛኺ ፌበን፣ ፌበን ሓፍተይ በለኺ፣ ቤዛኺ ነዚ ሓውና ንዕ ተማልእልና፣ ገለ ግበርልና፣ ገለ ነገር ግበርልና ማለት ሸታሕ ጥራሕ ኮነ ነቢልካ ዝሓወይ። ወይ ዓንዱ። ዋ። እንታይ እዚ? ኣሕዋት ስደት ክእል ኣቢላ ዘሎ ሰብ መን እዩ ተልኩምኒ? ዕንዱ። ተወዲኣ ማለት ጥዒምዎ እዩ፣ ጥዒምዎ እዩ። እናበልዐ ስፖርት እናሰርሐ ገለ መችይዎ እዩ። ቀጽለሉ ዕንዱ ሓወይ። እሺ ኣሕዋት፣ ካብዚ ምቕጻል ድማ ሓዋርያ ገለ መለሲ ጾም ነይርና፣ ወደ ስዕረት ኣቲና። ከመይ ጌርኩም ሓሊፍኩሞ? ደርሆ ድዩ ተሓሪዱ? በጊዕ? ብዕራይ? እንታይ ሓሪድኩም? ካብዚ ምቕጻል ንሪኣ ቪድዮ ብዛዕባ እያ። ደርሆ እዮም ሓሪዶም። እስቲ ንረኣያ እዚ ቪድዮ ብሓደ ኮይና። ሰላም፣ ከመይ ውዒልክን? ሎማዓንቲ ከዓ ደርሆ ሒዘ መፅየ እኒአኹ። በዓል ቤተይ ከስቲኑ ክሳዕ ዝምፃእ ኣብዚኣ ማይ ሰኽቲተ እኒአኹ። ሒዚ ከስቲኑ ኣምፂለዮ እየ። ማይ ውዒ ክገብረላ እየ። ምእንታይ እቲ ፀጉሩ ቀልጢፉ ክኸደለይ ከምዚኣ ገይረ ፀጉሪ ቀናጢጠ። እተን ደቀቕቲ ፀጉሪ ዘለዋ ጸዓዱ ልፍልፍ ዝብላ ከዓ ብሓዊ ጭልብበን ወይ ከዓ የቃፅለን። ከምዚ ገይረ ቀፃፂለ። ካብኡ ዳሕረይ እግሩ ክቆርጾ እየ። እግሩ ምስ ቆረጽኩ ዳሕረይ ክሳዱ እቲ ርእሱ ቆሪጸ ክድብሮ እየ። ደም ስለ ዘለና እንጠብጠበ ስለ ዘበለኒ ሕዚ መንፈር መንፈር ካብ ኢዳ ክፈልያ እየ። ከምዚኣ ገይረ ይፈልያ። ካብኡ መንፈር ምስ ፈለኹ ቃንጡጥ ክንቀልጥ ኢና ወይ ከዓ ቆርበት ከምዚኣ ገይረ እየ ዝቐልጣ ኣነ እታ ቃንጡጣ። ብጣዕሚ ግን ይቅርታ ድፍረት ከይመስል ደርሆ ኣምፂኤ እዚኣ ምሕራደይ። ኣስተያየትክን ግን ደስ ዝበለክን ክትፅሕፋ ትኽእላ ኢኽን። ካብ ጌጋይ ክእረም ይኽእል እየ። ኣሕዋት ንዓይ ብቻ ድዩ ማለት ንዓይ ጥራሕ ድዩ እዚ ደርሆ እንታይ ክዓቢ፣ እንታይ ክዓቢ፣ እንታይ እዚ ማለት በጊዕ እኮ እዩ ማለት በብኡ ገለ በጊዕ ክኾን ኣለዎ እዚ ደርሆ። እንታይ እዩ እንዲ ዝለኣክል? ተተጋግየ ብጣዕሚ ይቅርታ። ቃንጡጠይ ግን እዚኣ ትመስል ራእያ። ካብኡ እግሪ ንድሕሪት ዕፅፍ ኣቢለ ዕፅፍ ዕፅፍ ኣቢለ ይሰብሮ እሞ ካብኡ ብኻራ ቀሊል ንክኾነለይ ብኻራ ከምዚ ገይረ ፅግዕ ኢለ ኣብ ሕቖ ከምዚ ገይረ ይቆርፃ። እዚኣ ከዓ መልሓጭ እያ። መልሓጭ ኣብ መንኮብ ወይ ከዓ ኣብ ማእገር ፅግዕ ኢለ ይቆርፃ ኣለኹ። እዚኣ ጅማት እያ። ከምዚኣ ገይረ ቁርፅ ኣቢለ እሺ። የኣውርዳ ማለት እዩ ካብታ ፈረሰኛ። ካብታ ፈረሰኛ ከዓ ብዝባና ኣላ ኢዳ ትመስል፣ ብዚኣ ከምዚኣ ጌርና ኣብ ክልተ ፍንጭሕ ነብላ። ከምዚኣ ጌርና እዚኣ እታ ፈረሰኛ እያ። እቲኣ ከዓ እታ ሕቖ እያ። እቲ ሕቖ ዘሎ ማዕናጡ ሓሒፍና፣ ከምዚ ይመስል። እዛ ከብዲ ውፅኤላ ኣለኹ። እዛ ጨንጭራ እውን ጭንጭራይ ክሓፃ ሕፅብ እየ ረኣያ። እዚኣ ትመስል ርስሓቱ ሓፃፂበያ መፅየ እኒአኹ። እንከኡ ከምዚ ጌርና ማይ እዚኣ ሌሙንን ጨውን ገይረ መዘፍዘፊ ቀሪበ እኒአኹ። እናቆረፅኩ ናብኡ ክእትዎ እየ። ሒዚ እግሪ ኣብ ክልተ መቕላ ኣለኹ። እዚአን ኣብ ክልተ መቒለ ይሕግሕግ ኣለኹ። እዚኣ ሓፃር እያ፣ እዚኣ ከዓ ነዋሖ ተባሂለን እየን ዝፈልጠን ኣነ። እዚኣ ከዓ መልሓጭ እያ። ካብኡ መንፈር ከዓ ፅጊ ኢለ ፍታ ፅፍረን ፅፍረን ይሰደን። ካብኡ ደሓረይ እዚ ክንቲት ዝነበሮ ከዓ እቲ ጫፍ ጫፉ ክልቲኡ ወሰን ዘሎ ቆሪፀዮ ዝደብረ ናይ ድኻም እየ ግን። ኣሕዋት፣ እንታይ ድዩ ገርመሎ መሲልኩም? ዝስሃ እዚ ጫፍ ጫፉ ትቆርፀላሲ ብናትና ናይ ሓበሻ ደርሆ ተትኾን፣ እዚ ደርሆ ተቆሪፁ ፍርቁ ተወዲኡ ኣሎ። በቃ ብኸምኡስ ተጓሒፉ ኣይትበልዕን ንስኻ ምንም። ኣብዚ ግን ይጎድሎ ኣሎ፣ ምንም ነቕ ይብል እዩ ዘሎ። ገይረ እዩ ይሕግሕግ ኣለኹ። ከምዚኣ ገይረ ብክልቲአን ጎኒአን ቆሪፀ ይብሎ። ከምዚኣ ትመስል እዚኣ ፈረሰኛ እያ፣ ፀርያ እያ ነይራ። እዚኣ ከዓ ቃንጥጥ እያ። ቃንጥጥ ኣርባዕተ ሓሙሽተ ቆራርፃ ንእሰ ኣቢለ። ካብ ሒዚ እቲ ዝባን ኣምፅአዮ ኣለኹ። ኣብ ክልተ ይመቕሎ፣ ግደ ዛቕናይን ሕቖን ተባሂሉ እዩ ዝፍለጥ ይመስለኒ። ብጣዕሚ ገለ ይቅርታ ተተጋግየ። ሒዚ መዓኮሩ ቆሪፀ ደብረየ እኒአኹ። እዚ ከዓ ክሳዱ ኣፅርየየ እኒአኹ። ካብ ክሳድ ከምዚኣ ገይረ፣ እዛ ሕቖ ከዓ ኣብ ክልተ እየ ቁርፅ ኣቢለ፣ እቶም ማእኸሉ ዘላ ኣውፅኤ ጉሕፎ። እዚኣ ከዓ ጭንጭራ እያ፣ ስብሓ ጉሒፈ እዛ ጭንጭራ ኣቐምጣ። እዚ ከዓ ሓፃሮ እያ፣ ኣብ ሓፃሮ ዘላ ጅማት ፈልየ የውፅኣ ኣለኹ። ኣውፅኤ እየ ዝጥቀም ኣነ። ናትክን ኣስተያየት ከዓ ክትባኒ ትኽእላ ኢኽን። ክቕበል ይኽእል እየ፣ ካብ ጌጋ እውን ክእረም ይኽእል እየ። ብጣዕሚ ይቅርታ። በቲ ስለ ዝሓተትክና ነርእየና ስለ ዝበልክና እየ። እዚኣ ከዓ ስልሲ ናይታ ደርሆ ኒኤቶ ሒዚ ና ኣበልኩ መስቀል መስቀል እናሰራሕኹ ምእንታይ ቀልጢፉ ክበስለለይ ኢለ ከምዚ ገይረ መስቀል መስቀል ይሰርሐሉ ኣብቲ ሓፃሮ ነዋሖ ኣብቲ ምልሓጭ ከምዚ እናገበርኩ መስቀል መስቀል ምእንታይ ንምብሳል ፅቡቅ ይመፅእ። ራእያ እዚኣ ሰሪሐያ ኣለኹ። በስመ ኣብ። ከምዚኣ ትመስል ክጥዕም መዓት እየ ኣነ። ዝኾነ ዓይነት ሕቶ እንተልይክን ከዓ ክቕበል ይኽእል እየ። ናይ ዓድና ደርሆ እዚኣ ትመስል። ሕቶ ኣለና ዝሓፍተይ፣ ሕቶ ኣለና። ስኢሉ ዓብዪ ሕቶ እምበር፣ ማለት እዚ ደርሆ ካበይ እዩ መፂኡ? ደርሆ ኢልክና እምበር በጊዕ እዩ። እዚ እንታይ እዩ? እዚ ሓደ እግሪ ሲ እንድምታ ኢሉ ኾነ ኣሕዋት ርኢኹም ኢኹም ዶ? ብቻ ዝገርም ኣሰራርሓ ርኢኽና። እስቲ ኩላትኩም በብገዛኽን ዘለኽን ብፍላይ ድማ ኣዋልድ ኣሕዋትና ማለት እዩ፣ ከምዚ ጌርክን ንምስራሕ ፈትና ማለት ፅፍፍ ለለ ፅብቕ ለለ ኣሰራርሓ ጥዕም ለለ ማለት እዩ። እስቲ እዚ ድማ እንታይ ኢለና ኣሎ ኣሕዋት? ና ነጋዴ ጸሎት። እሺ። ሄሎ፣ ኣታ በቃ እዚ ንፈርሖ ነገር ጀሚሮም፣ በቃ እዚ ዝፍራሕ ነገር፣ በቃ ተኹሲ ተጀሚሩ እኒኦ፣ ተጀሚሩ ንኩሎም ዓማዊል ተረክስ፣ ኣታ። ብቐደማይ ኢለ ና መርዓ ርችት ሰሚዕኻ ተኹሲ ተጀሚሩ ኢልካ ለይኮነ ሓበሬታ ነዚሕኻ። ከዚ ለ ና ጭጓፍ ና ሓዋርያ ድምፂ ነቲጉ ኢልካስ ተኹሲ ተጀሚሩ ትብል። እስ ና ሓዋርያ ድምፂ እዩ። ሓዋርያ። ዋ፣ ስማዕ ኢለይ። ታሞ ፈሊጥና ኩሉስ ኳሕ ኢሉ ይብል እምበይ። ኣይ፣ ኖ፣ ኖ፣ እዚ ሓቁ እዩ፣ ሓቁ እዩ። ማለት ኳሕ ተኢላ ዋጋ ትውሰኽ ግዴታ እዩ። እንታይ ምዃኑ ብዘይገድስ፣ እንታይ ኳሕ ኢሉ፣ እንታይ እዩ ጥራዕ ኢሉ ብዘይመልክተና፣ ኣይ ጉዳይና ኣይኮነን ንሱ። ኳሕ ተኢላ ዋላ ጭጉራፍ ተኸውን ዋጋ ይውሰኽ። ብዛዕባቶም ካብ ኢትዮጵያ ዝተሰጎጉ ኤርትራውያን ዘለኒ ሻቕሎትን ብሓባር ኮይንና ፍታሕ ንምሕታትን ከመሓላልፎ ዝደለኹ መልእኽቲ ስለ ዘለኒ እዩ። ኣብ ወርሒ 12 ኣብ ታሕሳስ ማለት እዩ፣ ኤርትራውያን ብዘይ ድሌቶም ካብ ኢትዮጵያ ተሰጒጎም ንኤርትራ ኣትዮም ማለት እዩ። ብክልቲኡ መንግስቲ ዝኾነ ናይ ደቂ ሰባት ምቅይያር ዝኾነ ሓበሬታ ኣይወፀን። ወለዲ ግን ቤተሰብ ደቆም ኤርትራ ከም ዝኣተዉ ኣረጋጊጾም ማለት እዩ። ስለዚ እቶም ኣብ ወርሒ 12 ዝኣተዉ ኤርትራውያን ክሳብ ሕጂ ኣብ ዓሰብ ተኣሲሮም ይሳቐዩ ኣለዉ። ዝኾነ ሰብ እውን ክበጽሖም ኣይክእልን። እቲ ዘለዎ እስሪ ቤት እውን ኣዝዩ ሕማቕን ብሕማም ቆርበት ተለኺፎም ከም ዘለዉን ናይ ብሓቂ ሓገዝ ዝሓቱ ከም ዘለዉን ሓበሬታ መፂኡ ማለት እዩ። ብድሕሪኡ እውን ዕለት 26 ወርሒ 4 ማለት እዩ፣ ኤርትራውያን ብዘይ ድሌቶም ካብ ኢትዮጵያ ተሰጒጎም። ኣብቲ ግዜ እቲ እውን መንግስቲ ኢትዮጵያ ይኹን መንግስቲ ኤርትራ ዝኾነ ዝወፀ ንፁር ሓበሬታ የለን ብዛዕባቶም ሰባት ማለት እዩ። እንተኾነ ግን ክሳብ እዛ ሰዓት እዚኣ እንትርፎ ኣብቲ ዶብ ንሰግር ኣለና ኢሎም መጀመርያ ቴሌፎናት ብናይ ኢትዮጵያ መስመር እናተጠቐሙ ከለዉ ዝሓበርዎ መልእኽቲ ክሳብ ሕጂ ኣበይ ከም ዘለዉ ዝፍለጥ የለን። ወላ ሓደ ዝፈልጥ የለን። ስለዚ ኤርትራውያን ኣሕዋተይ፣ እዚ መንእሰይ ይሳቐ ኣሎ። ከም ዝብለኩም ዘለኹ፣ እቶም ኣብ ወርሒ 12 ዝተኣሰሩ ኣብ ሕማቕ ኩነታት ከም ዘለዉ እቲ ጭራ ናይ ሓበሬታ ወፂኡ ዘሎ ማለት እዩ። እዚኣቶም እውን ኣበይ ከም ዘለዉ ኣይፍለጥን። ስለዚ ሓደራ፣ እዚ ሰብ፣ እዚ መንእሰይ ይብደል ኣሎ፣ ይሳቐ ኣሎ። ዘዝተወልደ ብዞም ውሑዳት ክሳቐ፣ ክጭቆን ሱቕ ኢልና ኣይንተዓዘብ። የዕሩኽትና እዮም፣ መሳድድትና እዮም፣ መሓዙትና እዮም፣ ደቅና እዮም። በይኖም ኣይንግደፎም። ድምፂ ንኹኖም። ዓገብ ንበል። ይለቀቁ፣ ናብ ስድርኦም ይረከቡ ንበል። ናትና ሱቕ እውን ዳርጋ ገበን እዩ። ሱቕ ኣይንበል። በብዘለናዮ ድምፂ ንኹኖም። በብዘለናዮ ማሕበራዊ ሜድያ፣ ብትዊተር ዝፅሕፍ ብትዊተር፣ ብፌስቡክ፣ ብቲክቶክ፣ ብኩሉ ዓይነት ማሕበራዊ ሜድያ ናብ ዝምልከቶ ኣካል፣ ናብ ኩሉ ናይ ሰብኣዊ መሰል ተጣባቂ ይኹን ካልእ ናይዚ ዓለም ንሓብረሎም። ኣብ ፀልማት እዮም ዘለዉ። ኣብ ዓሰብሲ ኣይኮነን ተኣሲርካ፣ ኣብ ደገ ኾንካ ኩሉ መዝሓልን ካልእ እንዳተጠቀምካ እውን እኮ ክትነብረሉ ዘይትኽእል ከቢድ ኩነታት ኣየር እዩ ዘሎ። ስለዚ እቶም ኤርትራውያን ኣሕዋትና ግን ናይ ብሓቂ ኣብ ከቢድ ሕማም ከም ዝብለኩም እውን ብሕማም ቆርበት ይሳቐዩ ከም ዘለውን ኣብ ከቢድ ሓደጋ ከም ዘለውን እቲ ልሒኹ ዝወፀ ሓበሬታ ማለት እዩ። ናይዞም መወዳእታ ተሰደዱ ግን ወላ ሓደ ድምፂ የለን፣ ዝፍለጥ የለን። ስለዚ ሓደራኹም በብዘለና ኣይንረሳዕ እዩ። ድምፂ ንኹኖም፣ ይውፁ ንበል፣ ናብ ስድርኦም ይረከቡ ንበል፣ ክሳቐዩ ኣይንፍረዶም። ስለዚ እጃምና ንግበር። ጽን ኢልኩም ዝሰማዕኹምኒ የቐንየለይ። እዛ ቪድዮ ድማ እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሰባት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ሎማዓንቲ ባሕቲ እዩ፣ ሰናይ ባሕቲ ይግበረልኩም። ይመችኹም።